መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሎሚ ከኣ ብፍሉይ መደብ ይቐርበኩም ኣለኹ ብዛዕባ ጎፋንድሚ። ብጎፋንድሚ ክንከፍል ኮለና፣ ነዚኦም ኣሕዋትና ክንሕግዞም ኮለና፣ ክንደይ እዩ ናይ ብሓቂ ናብኦም ዝበጽሕ? ካብቲ ገንዘብ ክንደይ ክሳራ ከኣ ኣለዎ? ድማ እንታይ ካልእ ኸነ ኣሎ ብጀካ ጎፋንድሚ? ካልእ ኣገባብ ዶ ክንረክብ ንኽእል ኢለ እዚኣ ከቕርበልኩም ይደሊ። ቅድሚ ኩሉ ጎፋንድሚ ክንከፍል ኮለና፣ እቲኦም ዝኸፈሉ ይፈልጥዎ ይኾኑ እዮም፣ ይሓቱኻ እዮም። ክንደይ ክትህበና ትደሊ ንዓና ኸኒ? 5 ቅርሺ ዶ፣ 10 ቅርሺ ዶ ኢሎም ይሓቱኻ እዮም ማለት እዩ። እስኻ ከዓኒ ዝበልካዮ ትህቦም ወይ ዜሮ ትብሎም። ዜሮ እንድሕር ኢልካዮም ግን ከማን ናቶም ክስታይ ዝወስድዎ ኣለዎም። እዚ ከዓኒ ካብ ጀርመን ንኣብነት ክትሰደሎም ከለኻ 8.45 እዩ ካብቲ ሚእታዊ ማለት እዩ። ብልዕሊኡ ከዓኒ 25 ሳንቲም ማለት እዩ። ብልዕሊኡ ከዓኒ ንሓንቲ ትራንዛክሽን እዚ ክንብሎ ንኽእል ኢና ማለት እዩ። እዚ ከዓኒ መብዛሕትኡ ግዜ እቲ ሰብ ዝኸፍል ኣይፈልጦን እዩ። ኣነ ንባዕለይ ሪሰርች ምስ ገበርኩ እየ ፈሊጠዮ። ፐርከ ኣነ ከምዚ ናን ፕሮፊታብል ኦርጋኒዜሽን እዮም ዝመስሉኒ ነይሮም። ማለተይ ስኒ በቲ ናትና ብዝያዳ ንህቦም ዝነብሩ እዩ ዝመስለኒ ነይሩ። እንተረኣኻ ግን ኣይኮነን። ሕጂ እንድሕር ሓሲብናሉ ብጎፋንድሚ እንድሕር ገንዘብና ሰዲድናዮ፣ መብዛሕትኡ ግዜ ከባቢ 10 ካብ ሚእትስ ይጠፍእ ኣሎ ማለት እዩ ካብቲ ገንዘብ። እንታይ እዩ እዚ ከዓኒ? ንኣብነት ብልዕሊኡ ከዓኒ ሕጂ ንኣብነት ካብ ካልእ ዓዲ እንድሕር ሰዲድካ እቲ ሸርፊ ብዶላር እንድሕር ይሕሰብ ኮይኑ ኣብቲ ሸርፊ ተጥፍኦ ገንዘብ ከማን ኣሎ ማለት እዩ። እሱ ከማን ብላዕሊ ይጠፍኣካ ኣሎ ማለት እዩ። ምስኡ ከዓኒ ብፔይፓል እንድሕር ከፊልካ ኣብ ኤውሮጳ እንድሕር ኣለካ ብዶላር እንድሕር ኮይኑ እቲ ጎፋንድሚ ከማን ኣብኡ ከዓ መሊስካ ገንዘብ ክተጥፍእ ኢኻ። ስለዚ ስኒ እሱ ግን ብናትካ ወገን ማለት እንድዩ፣ ካብቲ እስኻ ትሰዶ ገንዘብ ኣይኮነን፣ ብልዕሊኡ እዮም መብዛሕትኡ ግዜ ዝቆርፅዎ ማለት እዩ። ግን ስቲል ብሕልፊ ኣብቲ ኩረንሲ ሬት እቲ ክሽረፍ ከሎ እቲ ገንዘብ ናይቲ ሰብ ሓገዝ ዘድልዮ ዘሎ ይጎድል ኣሎ ማለት እዩ እሱ ከማን። ስለዚ ሕጂ እንታይ እያ ኣነ ሓሲበ፣ ጃስት ሪሰርች ገይረ እንታይ ኣሎ ካልእ ኸኒ? ፐርከ ንሕና ናይ ጎፋንድሚ ጥራይ ኢና ኩሉ ግዜ ንገብር ኖ፣ ካልእ ሰሚዐ ኣይፈልጥን እየ። ምናልባት ከዓ ኣይረኣኹን ይኸውን ማለት እዩ ኣብ ናይ ናትና፣ ኣብ ናይ ሓበሻ ማለት እዩ ማለት እየ። ሕጂ እንታይ እንታይ ኣሎ እንድሕር ኢልና ከዓ ብዙሓት በብዓይነቶም ኣለዉ። ጎፋንድሚ ፍሉይ ዝገብሮ ኦል ኦር ናቲንግ ፕሪንሲፕ እዩ ማለት ስኒ፣ መብዛሕትኡ ግዜ ኣብቲኦም ካልኦት እንድሕር 100,000 እየ ዝደሊ ኢልካዮም፣ 100,000 ኩሉ ዘይተኣከበልካ እቲ ገንዘብ ኣይበፅሓካን እዩ፣ ነቲኦም ሰባት ይመልስሎም እዩ ዝብል መብዛሕትኡ ኦል ኦር ናቲንግ ፕሪንሲፕ። ናይ ጎፋንድሚ ግን 100,000 እንድሕር ሓቲትካ 60,000 ከዓ ጥራይ በፂሕካ፣ 60,000 ንዓኻ እዩ። ብኸምኡ እዩ ከማን ቀልጢፉ ተዓዊቱ። እቲኦም ካልኦት ናቶም ሕጊ ካልእ እዩ ነይሩ። ግን ካብቲኦም ሕሱራት ከዓ ኣይኮኑን፣ ካብቲኦም ፍትዋት ከዓ ኣይኮኑን። ብዙሓት ሰባት ይቃወምዎ እዮም። ብሕልፊ ኣብ ጀርመን ብዙሕ ኣብ ጋዜጣ ብዛዕባኦም ተፃሒፉ ኣሎ። እሱኢታት ከዓ ኣብቲ ዲስክሪፕሽን ቦክስ ክሓድገልኩም እየ ኩሉ። መታን እስኻትኩም ከዓ ባዕልኹም ክትርእይዎ እቲ ኣነ ሪሰርች ዝገበርክዎስ ባዕልኹም ክትፈልጦ ማለት እዩ። ሕጂ እቲአን ኣገደስቲ ነጥቢ ንዓና ዝሓሲበየን ዘለኹ ክነግረኩም እየ ማለት እዩ። ቀዳማይ ነገር እንድሕር ብማሕበር ኣመስሪትናዮ፣ ንኣብነት ማሕበር እንተዝህልወና፣ ሓደ ማሕበር እንድሕር ኣመዝጊብዎ፣ እቲ ገንዘብካ ኩሉ ግዜ ምዝጉብ እዩ። ክትሰደሎም ከለኻ ሽዑ ከዓኒ ሪሲት ይመጻካ ማለት እዩ። እቲ ሪሲት እንድሕር መጺካ ከዓኒ ካብቲ ናትካ ቀረጽ ትኸፍሎ ዓመታዊ ክተጉድሎ ትኽእል ኢኻ፣ ክተቕርበሎም ትኽእል ኢኻ። እቲ ማሕበር ፍሉጥ ስለ ዝኾነ፣ ቅድሚ ሕጂ ኣብቲ ካልእ ቪድዮ ኮሚታት ገሊጸልኩም ኣለኹ። እሱኢታት ክትርእይዎ ፈትኑ በጃኹም። ኩሉ ኣብ ዩቲዩብ እዩ ዘሎ። ከም ንኣብነት ሕጂ ክብለኩም እየ ሓንቲ ንኣብነት ማለት እዩ፣ 10,000 ካብ 33 ሰባት ንእክብ ንበሎ። እዚኦም 33 ሰባት ከዓ ከም ሲንግል እዮም ዝቁፀሩ። ንኣብነት ፐርከ ፍልልይ ኣሎ፣ ንዓና ክቐለልና ግን ከም ሲንግል ክቆፅሮም እየ። ኣብዚ 300 ይኸፍሉ። ካብቲአን 300 ዝኸፍልወን 90 ኦይሮ ዳርጋ 100 በሎ ክምለሰሎም እዩ ማለት እዩ ካብቲ ናቶም ቀረፅ ዝኸፈልዎ። ሕጂ ኣብቲአን 10,000 እንታይ ንኸስብ ኣለና ከም ሓደ ሕብረተሰብ ማለት እዩ? 3,000 ኦይሮ። እዚ ከዓኒ መዓስ ጥራይ እዮም ዝህቡኻ? እቲ ማሕበር ፍሉጥ እንድሕር ኮይኑ፣ ምዝጉብ እንድሕር ኮይኑ፣ እቲ ኣብቲ ካልእ ቪድዮ ገሊፀ ኣለኹ እዚኢታት። መቸም እዚ ብማሕበር እንድሕር መስሪትናዮ ዝበለፀ እዩ። እንድሕር ብፕራይቨት ጌርናዮ ግን ክትፍትን ትኽእል ኢኻ፣ ግን ክብድ ዝበለ እዩ። ኣይከኣልኒ ክብል ኣይክእልኒ። ንኣብነት ከም ኣብ ጀርመን ሕጂ als außergewöhnliche Belastung ኢልካ ተመዝግቦ ማለት ስኒ፣ ያ፣ እቲ፣ ያ፣ ከም ሓገዝ ዝሃብካዮም außergewöhnliche Belastung ማለት ስኒ ካብቲ ናትካ ህይወት ወፃኢ ንሰብ ኢልካ ዝገበርካዮ ማለት እዩ። ከምኡ ኢልካ ከማን ክተመዝግቦ ክትፍትን ትኽእል ኢኻ፣ ግን ይመልሱልካ ድዮም ኣይመልሱልካን ካብ ኦፊስ ናብ ኦፊስ ይፈላለዩ። ከከም ዕድልካ እዩ ብሓፂሩ። ስለዚ እቲ ኣገዳሲ ከዓኒ እንታይ ይብሎ፣ ብማሕበር እንድሕር ተመስሪቱ ከዓኒ እቲ ፅቡቕ እንታይ እዩ፣ እቲ ሰብ ዝያዳ እምነት ኣለዎ። ብሕልፊ ፃዓዱ ንኣብነት እንድሕር ገንዘብ ክህቡና ደልዮም፣ እንድሕር ብማሕበር ኮይኑ ጥራይ እዮም ክህቡ ዝደልዩ ንሳቶም፣ መታን እቲ ገንዘቦም ክመልስዎ በቲ ሓደ ወገን፣ በቲ ሓደ ወገን ከዓኒ ዝያዳ እምነት ኣለዎም። ካብ ሓበሻ ጥራይ ክንፅበ ኣይምስሃለወናን በሃሊት እየ። ካልኦት ካምፓኒታት ከማን ክንሓቶም ምኽኣልና ወይ ምሻለኩም ኣለዉ ከማን ባዕሎም ሪኦሞ ኣብ ኢንተርኔት፣ ወይ ነዚ ስኒ 500፣ 5000 ክንህቦ ኢና ገለ ኢሎም ኣለዉ። ስለዚ ስኒ ብማሕበር እንድሕር ኮይኑ ዝያዳ እምነት ኣሎ። ፕራይቨት እንድሕር ኮይኑ ግን ኩሉ ግዜ እቲ ሰብ እንታይ ዝፈርሕ፣ መን ይፈልጥ መን ከም ዝኾነ፣ መጣፋፍኢ ከይኸውን ገለ ኢሎም እምነት ብዙሕ የለን። ስለዚስ ብማሕበር እንድሕር ጌርናዮ ዝበለፀ እዩ። ፍሉጥ ማሕበር፣ ምዝጉብ ማሕበር ማለት እዩ። ንኣብነት ኣብ ጀርመን ግን ኣብ ካልእ ዓዲ ከማን ኣሎ እዚኢታት ሕጊ። ኣብ ነናትኩም ዓዲ ክትፍትሽዎ ኣለኩም ልክዕ ከመይ ከም ዝኾነ ማለት እዩ። ስለዚ እቲ ፅቡቕ ነገር ከዓ እንታይ እዩ? ናይ እዚኦም ከምፃልኩም ዝደለኹ ኣብ ጀርመን ሕጂ ንኣብነት ቤታ ፕሌስ ዝበሃሉ ኣለዉ። እሳቶም ሕጂ 2.7 ድማ 35 ሳንቲም ንሓንቲ ትራንስኣክሽን ጥራዮም ዝሓቱ፣ ዳርጋ 3% ከባቢ ክትብሎ ትኽእል ኢኻ። ስለዚ ኣፀቢቑ ፍልልይ ኣለዎ። እሳቶም ከዓ ናን ፕሮፊታብል ኦርጋኒዜሽን እዮም። እቲ ፅቡቕ ዘሎ ናቶም ሪቪው ከማን ናይቲኦም ሰባት ዝፅሕፉሎም ኣሎ ከማን በዚሑ ዝብሉ ሰባት ግን ናቶም ይሓይሽ ካብ ናይ ጎፋንድሚ። ኩሉ እቲ ኢንፎርሜሽን ዝረኸብኮ ግን ኣብቲ ዲስክሪፕሽን ቦክስ ክሓድገልኩም እንደ ብዝያዳ ከዓ ባዕልኹም ትርእይዎ። እቲ ዝብለኩም ዘለኹስ ሓቂ ምዃኑ ኩሉ ክተረጋግፁ ማለት እዩ። እንድሕር ማሕበር ኮይኑ ከማን እኳኒ እቲ ፅቡቕ እንታይ እዩ? ንኣብነት እንድሕር ሓደ ሰብ ናሓሚሙ ናብቲኦም ሆስፒታላት ከማን ክንሓትት ምኽኣልና ነርና፣ ብሕሱር ዶ ኦፕሬሽን ክትገብሩልና ትኽእሉ? ንሕናስ ክንዲ ገንዘብ ጥራይ ኣኪብና፣ እዚ ናተይ ሓሳብ እዩ፣ ይኸውን ድዩ ኣይኸውን ምፍታኑ እዩ። ክንዲ ገንዘብ ኣለና ግን ኣይኣኸለናን፣ ብክንዲ ዶ ትገብሩልና ትኽእሉ ኢልካ ምፍታን ይብል ኣነ ማለት ስኒ፣ ከይፈተንካ ከዓ ክትፈልጦ ኣይትኽእልን ኢኻ። እዚ ግን መዓስ እዩ ዝሰርሕ? ኩሉ ግዜ ማሕበር እንድሕር ኮይኑ እዩ ብዝያዳ ዝሰርሕ። እንድሕር ማሕበር ዘይኮነ እንድሕር ብዙሕ እምነት የብሎም ብሓፂሩ። ቅድሚ ሕጂ ከማን ኣነ 39 ቪድዮ ናተይ ያ፣ እቲ ገንዘብ እንድሕር ተኣኪቡ ክውፍዮ እየ ኢለኩም ነይረ። እዚ ከማን መሊሰ ከዘክረኩም ይደሊ ኣብዚ እግሪ መገደይ። ኣብኡ ሳብስክራይብ ግበሩ፣ ረኣይዎ እቲ ቪድዮታት፣ ናቱ እቶት ከማን ይዕበይ ይንኣስ ሓገዝ ይኾነና ማለት እዩ። ካልእ ሓሳባት እንድሕር ኣለኩም ከዓ ክትነግሩኒ ደስ ምስ በለኒ። በርከ እቲ ሓሳባት ከምኡ ኣኪብካ እዩ ፅቡቕ። እዚ ሪቪው ዝበልክኹም ከዓኒ ኣበይኹም ትረኽብዎ? ትራስት ፓይለት ትበሃል ኣላ ፕላትፎርም ኣብ ኢንተርኔት። ሕጂ ናይ ዝኾነ ካምፓኒ ክሳብ ክንደያ እምንቲ፣ እንታይ ነቐፌታ ኣለዋ ገለ ኢሎም ኣብኡ ብዛዕባ ዝኾነ ካምፓኒ ክትረኽቦ ትኽእል ኢኻ። ናይ ክልቲአን እዚኣ ቤታ ፕሌስ ዝብለኩም ዘለኹን እዚኣ ጎፋንድሚን ኣብኡ ክትረኽቦ ትኽእል ኢኹም። እቲ ሊንክ ኣብ ታሕቲ ክሓድገልኩም እዩ ማለት እዩ። ባዕልኹም ክትርእይዎ። እዚኣ ቤታ ፕሌስ ሚ ትብል ከዓኒ ኣብ በርሊን እዮም ዘለዉ፣ ናይ ጀርመን ትካል እዮም። እሙናት እዮም። እሳቶም ከዓኒ ናን ፕሮፊታብል ኦርጋኒዜሽን እዮም። እዚ ከዓኒ እቲ ኣገዳሲ ብኸምኡ እዮም ከማን ውሑድ ዝሓቱና ካብቲ ክንከፍሎ ዘለና፣ ድማ ትራስት ቤታ ፕሌስ ኦርግ ከዓ ኣለዉ። ምስኦም ከዓኒ እንድሕር ማሕበር ኮይንካ ኢኻ ክትሰርሕ ትኽእል። ክልተ ፕላትፎርም እዩ ዘለዎ። ቤታ ፕሌስ ኦርግ እንድሕር ኮይኑ ከማን ጎደሎ እዩ እዮም ዝሓቱኻ፣ ካብ 3% ማለት እዩ። ስለዚ እንታይ ክብለኩም ዝደሊ ኣነ እንድሕር ተኻኢሉ ፈትሽዎ እሞ እቲኦም ጎፋንድሚ ክትከፍቱ ትደልዩ ብሕጂ እቲኦም ከፊቶም ዘለዉ ከፊቶም እንድዮም፣ እሳቶም ከዓኒ ባዕሎም ይውስኑ ማለት እዮም። ኩሉ ብጎፋንድሚ ድዮም ዝቕፅልዎ ወይ ድማ ገሊኡ ሕጂ ብቲ ቤታ ፕሌስ ሚ ክትገብርዎ እንድሕር ደሊኹም። በርከቲ ፍልልዩ ዓብዪ እዩ፣ ኣብ መንጎ ንኸስሮ ዘለና። እዚ ግን ኣባኹም ክሓድጎ እየ። ኩሉ ረኣይዎ። ሕቶ እንድሕር ኣለኩም ኣብ ታሕቲ ፀሓፉለይ። ባዕልኹም ከማን ክትድውሉሎም ትኽእሉ ኢኹም። ናብ ቤርሊን ቅድሚ ክልተ ሰሙን ባዕለይ ደዊለሎም ነይረ፣ ብኻልእ እዚ ኢታት ክሓትት ማለት እዩ። ከማን ቴሌፎን ከማን ክትረኽቦም ትኽእል ኢኻ ብቐሊሉ። እዚ ጎፋንድሚ ከምቲ ዝተረዳኣኒ ግን ብኢሜይል ጥራይ ኢኻ ትረኽቦም። ከምቲ ኣነ ዘንበብክዎ ግን ርክብ ኣይነበረን ምስኦም። መቸም ተስፋ ይገብር እዚ ክጠቕመና ንኹላትና እቲኦም ሓገዝ ዘድልዮም ንመጻኢ ጎፋንድሚ ኣብ ክንዲ ንኸፍት ቤታ ፕሌስ ሚ እንተኸፊትና ክንሓስበሉ ደስ ምስ በለኒ። ኣነ ግን ሬክላም ኣይገብርን እየ ዘለኹ። ነዚ ክብለኩም ከለኹ ከማን ወላ ሓደ ዝቕበሎ የብለይን ካብኦም። እዚኣ ከዓ ክነግረኩም ይደሊ። ሰሰናዩ ትምነየልኩም። ክሳብ ካልኣይ ቪድዮ። ባይ።